ግን ኣካላታ ክትትንክፋ ተፍቅደልካ ጓል ናይ ብሓቂ ምሳኻ ስምዒት ዘለዋ እያ። ምናልባት እውን ድንግል እንተኾይና፣ ነዚ ክሳብ ምሃብ ትበጽሕ እንተኾይና፣ እቲ ትምነዮ እትሓልሞ ፍቕራዊ ህይወት ትህበካ ጓል፣ ዘይትደልያ ወይ ከኣ ዘይትሓስባ ጓል እያ። ንሳ ብጣዕሚ ብልባ ተፍቅረካ፣ ንስኻ ግን ልክዕ ከምቲ ናታ ስምዒት ዘይብልካ ጓል እያ። እዚ ካብ ዝገርመኩም ኣብ ወዲ ይኹን ኣብ ጓል ዝተለመደን ስቲል ዘሎን እዩ። ብጣዕሚ ዘፍቅሩና፣ ኣብ ህይወቶም ክእትዉና ዝደልዩ ኣወዳት ንነጽጎም ኢና። ንዕኦም ብዙሕ ስምዒት የብልናን። ይኹን ግን ንሳቶም እዮም እቲ ዝግብኣና ፍቕሪ ክህቡና ዝኽእሉ። ሓንቲ ጓል ዝኾነ ቃል ተተዛሪብካያ ተስተንትኖ እያ። ሓደ ትርጉም ዘለዎ ሙሉእ ሓሳብ ጌራ ኢኻ ትመልሰልካ። ኣዋልድ ነዚ ኢና ኣንጻር ዝርደአና። ነቲ ንዓና ዝኸውን ወዲ፣ ብልቢ ዘፍቅረና ወዲ፣ ሕቖና ኢና ንህቦ። በቃ ክርደአካ ዘይክእል ባህርያት እዩ ምሽ? ሽዑ ነዚ ኸመይ ዝበለ ብኽብሪ ከንብረና ዝኽእል ወዲ ገዲፍና፣ ሓደ ጌጋ ዝኾነ ምርጫ ንገብር። ንዓና ሓልዮት ዘይብሉ፣ ብልቡ ዘይፈትወና፣ ብዙሕ ዘይግደሰልና ሰብ፣ ብመልክዑን ብቁመንኡን ተሳሒብና ንኣትዎ እዩ። ናብኡ ኢና ንጎይ። ይገርም እዩ ምሽ? ኣዋልድ ከምኡ ኢና። ኣወዳት እመኑኒ፣ ከምዚኣ ዓይነት ጓል ናብ ህይወትካ እንተመጽያ ዕድለኛ ኢኻ። ተዘይኮይኑ ነታ ተኣብየካ፣ ትንዕቀካ፣ ዘይትግደሰልካ ጓል ደድሕሪኣ እንዳኸድካ፣ እንዳኾለልካ ግዜኻ ተጥፍእ እንተኾይንካ፣ ንገዛእ ርእስኻ ትጎድእ ኢኻ ዘለኻ። በንጻሩ ድማ ትፈትወካ፣ ተፍቅረካ ጓል፣ ንመጻኢ ምሳኻ ቁም ነገር ትሓስብ፣ ህይወት ትህበካ ጓል ኢኻ ክትርኢ ዘለካ። ሓንቲ ጓል ካብ ምፍታው ሓሊፉ፣ ካብ ሕውነት ሓሊፉ፣ ካብ ምሕዝነት ሓሊፉ፣ ወይ ድማ ጽቡቕ ዝኾነ ስምዒት ኣብ ልዕሌኻ እንተለዋ፣ እንታይ ክትህበካ ትኽእል? ኣብ ናይ ሎሚ ቪድዮ ክንምልሶ ኢና። ንስኻትኩም ኣሕዋተይ ክሳብ መወዳእታ ተኸታተሉኒ፣ ንዓኹም ብጣዕሚ ዝጠቅም እዩ። ኣብ ትፈትዋ ጓል፣ ኣብ ኣፍቃሪትካ፣ ኣብ በዓልቲ ቤትካ፣ ነዚኦም ነገራት እዚኦም ግድን ክትርኢ ኣለካ። እንተ ደኣ ኣብኣ ርኢኻዮ ከተመስግና፣ ዋጋ ክትህባ እዩ ዘለካ። ትኽልክለካ እንተላ ድማ ስለምንታይ ዝብል ሕቶ በዚ ሎሚ ንሪኦ መንገዲ ክትፈትሖ ከም ትኽእል ክንገብር ኢና። ሄቨን እየ ምሳኹም ዘለኹ። ከመይ ኣለኹም? ደሓን ዶ ኣለኹም? እንቋዕ ብደሓን ናብ ቻነል መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓንቲ ጓል ልዕሊ ምፍታው፣ ልዕሊ ምሕዝነት፣ ልዕሊ ኩሉ ቀዳምነት ንዓኻ እያ ስምዒት ትበካ። ብዘየገድስ መን ኣሎ ኣብ ህይወታ፣ ዝተፈጠረ ይፈጠር፣ ኩሉ ግዜ ካባኻ ዝበልጽ ቀዳምነት ትህቦ ነገር የለን። እዚ ተፈጥሮና እዩ። ናይ ብሓቂ እንተፍቂርና ማዕረ ገዛእ ርእስና ኢና ንርስዕ። እዚ ጽቡቕ እዩ ማለተይ ኣይኮነን። እንታይ ንምባል እዩ? ኣብ ህይወት ንስኻ ቀዳማይ ኢኻ ትመጽእ። ኣብ ህይወታ ዝኾነ ሓድሽ ነገር ምስ ዝፍጠር፣ ካብ ካልእ ሰብ ኣይትሰምዖን ኢኻ፣ ካብ ሳልሳይ ሰብ ኣይትሰምዖን ኢኻ። ኣቐዲማ ትነግሮ ንዓኻ እያ። ቀዲምካ ትፈልጥ ንስኻ ኢኻ። ኣሽንኳይዶ ዘጋጠመ ነገርሲ፣ ከጋጥም ዝሓሰበ ነገር፣ ዝወሰነቶ ነገር እንተሎ፣ መጀመርያ ትነግሮ ሰብ ንስኻ ኢኻ። ሓንቲ ጓል እንተፍቂራ፣ ወለዳ ከይተረፈ እያ ትርስዕ። ሓቂ ንምዝራብ፣ ኣብ ህይወታ ብዙሓት ኣወዳት እንተለዉ፣ ንዓኻ ምስ ረኸበት፣ ካብ ልባ ብምሉኦም ይድምሰሱ እዮም። መሓዛኣ በሎ፣ ቤስት ፍሬንዳ በሎ፣ ንኹሎም እያ ኢግኖር ትገብሮም። ምሉእ ኣቓልቦኣ ናባኻ ትመልሶ ግዜ እዩ ዝኸውን። ካብ ማንም፣ ካብ ዝኾነ ነገር ንላዕሊ ንስኻ ኢኻ ኣብ ቅድሚት ትመጽእ። ኣብ ትደልያ ግዜ ጠበቕ እያ ትብለካ። ወላ ሓደ ዘወላውል ነገር የብላን። ነዚ ክትርኢ ይግብኣካ እዩ። ካብ ሓንቲ ትፈትወካ ጓል፣ ትፈትወኒ እያ ኢልካ ትዛረበላ፣ ዋላ ፍቕራ ብቓል ኣይትንገርካ፣ ብተግባር ከምዚ ዓይነት ነገር ትርእየላ እንተኾይንካ፣ ኩሉ ግዜ ንዓኻ ተቐድም እንተኾይና፣ ኣብ ቅድሚት ተምጸካ እንተኾይና፣ ካብ ፍቕራ ዝተበገሰ ከም ዝኾነ ናይ ምርዳእ ግዴታ ኣለካ። ካብ ተፍቅረካ ጓል ኩሉ ግዜ ክትቅበሎ ዘለካ ነገር እንተሎ፣ ቀዳምነት ክትስራዕ ከለኻ እዩ። ነዚ ከይትርስዕ። ካልኣይ፣ ሓንቲ ጓል ካብ ሕውነት ንላዕሊ፣ ካብ ምፍታው ንላዕሊ ሓሊፋ ኣባኻ ስምዒት እንተለዋ፣ ትህበካ ነገር እንተለዋ፣ ክብራ እዩ። ኣካላታ ክትትንክፋ ተፍቅደልካ እያ። ኣብኡ ከለኹ ክነግረኩም፣ ሓደ ወዲ ብጣዕሚ ዝፈትዎ ነገር ሓንቲ ክብረታ ትሕሉ ጓል ምስ ትኸውን እዩ። ክብረታ ትሕሉ ጓል መን እያ ዝብል ሕቶ ካባይ ንላዕሊ ንስኻትኩም ከም ትምልስዎ እየ ዝኣምን። ግን ኣካላታ ክትትንክፋ ተፍቅደልካ ጓል ናይ ብሓቂ ምሳኻ ስምዒት ዘለዋ እያ። ምናልባት እውን ድንግል እንተኾይና፣ ነዚ ክሳብ ምሃብ ትበጽሕ እንተኾይና፣ ኣባኻ ዘለዋ ፍቕሪ ንምግላጽ እያ ትገብሮ። እዚ ዝኣክል ክብራ ከምቲ ንስኹም ትሓስብዎ ኣይኮንናን ንሪኦ። ነዚ ክንውስን ኣብቲ ናይ መጨረሽታ ደረጃ በጺሕና ኣለና ማለት እዩ። ተፍቅረካ ጓል ነዚ የሕሊፋ ትህበካ ጓል እያ። ነፍሲ ወከፍ ካብ ኣፍካ ዝወጹ ቃላት ምኽርኻ ናብ ተግባር እያ ትቕይሮ። ኣረኣእያኻ ትቕበሎ እያ። ንዓኣ ትነግራ ነገራት ኣብ ባይታ ኣይወድቕን እዩ። እዚ ዝኣክል እያ ክብራ የሕሊፋ ትህበካ። ከም ትፈልጥዎ ካብ ሰባት ክብሪ ምቕባል ብጣዕሚ ቀሊል ነገር እዩ። ይኹን እምበር ክብረትካ ኣሕሊፍካ ምሃብ ንትፈትዎም ሰባት ዘገርም ስምዒት እዩ ዝፈጥረሎም። ናይ ምምራኽ ስምዒት እዩ ብኻልእ ኣዘራርባ። ከም ዝፈትዉና ርግጸኛታት ምስ ንኸውን ወይ ድማ እዚ ወዲ እዚ ናተይ እዩ ኢላ ምስ ትኣምን ገዛእ ርእሳ የሕሊፋ ትህቦ ነገር እዩ። ክብራ የሕሊፋ ሂባትካ ማለት ንስኻ ክብርኻ ምሃብ ብኻልእ ክትገልጾ ትኽእል ኢኻ። ካብዚ ሓሊፉ ግን ሓደ ወዲ ክብርና ሓሊፉ ሙሉእ ብሙሉእ ከነፍቅደሉ እንተኾይንና ብልቢ ዘፍቀርናዮ ወዲ እዩ። ሳልሳይ፣ ካብ ኩሉ ንላዕሊ ብስምዒት ተፍቅረካ ጓል ህያብ ትህበካ እያ። ህያብ ምሃብ ካብ ሰብ ናብ ሰብ ይፈላለ እዩ፣ ግን ናይ ግድን ክቡር ወይ ካብ ዓቕምኻ ንላዕሊ ዝኾነ ኣይኮነን። ሓንቲ ተፍቅረካ ጓል ትህበካ ህያብ ንዓኣ ዘገድሳ ንስኻ ትፈትዎ ነገር እንታይ ምዃኑ ምፍላጥ ጥራይ እዩ። ኣብ ህይወትካ፣ ኣብ ስምዒትካ፣ ኣብ ኣዘራርባኻ ትሪኦ ነገር እዩ። ማትርያል ዘይኮነ ክኸውን ይኽእል እዩ። ብሓጺሩ እቲ ንሳ ትህበካ ህያብ ናይ ልበይ ረኺባቶ ዘብል እዩ። ፈጺምካ ዘይትርስዖ ህያብ እዩ ድማ ዝኸውን። ሓንቲ ጓል ህያብ ሂባትካ ማለት ካብቲ ናትኩም ሓሳብ ይፍለ እዩ። ንሳ ኩሉ ግዜ ቅድሚ ህያብ ምሃባ ሪሰርች ትገብር እያ። ኩሉ ትገብሮ ንዓኻ ንምሕጓስ፣ ልብኻ ንምርስራስ፣ ኣብ ፍቕርኹም ሓድሽ ስምዒት ንምውሳኽ እዩ። ከምቲ ዝበልኩኹም ክቡር ዋጋ ዘለዎ ከይከውን ይኽእል እዩ። ግን ኣብ መንጎኹም ዘይርሳዕ ሜሞሪ ዝፈጥር እዩ። ስለዚ ካብ ሓንቲ ጓል ህያብ ተደኣ ተቐቢልካ እዚ መግለጺ ፍቕራ ምዃኑ ክትርዳእ ኣለካ። ራብዓይ፣ ካብ ሓንቲ ጓል ኣባኻ ካብ ምፍታው ንላዕሊ ስምዒት ከም ዘለዋ ዘርኢ ዝገርም ክብረት እያ ትህበካ። እዚ ክብረት እዚ ድማ ብብዙሕ መንገዲ እያ ተርእየካ። ካብ ንኣሽቱ ነገራት ጀሚሩ ክሳብ ዓቢ ነገራት። ሓንቲ ጓል እዚ ክብሪ እዚ ኣርኣያትካ ማለት ንዓኻ ንመጻኢ ህይወታ ዝመረጸትካ ሰብ ኢኻ። ናይ ደቀይ ኣቦ እዩ ኢላ ክትኣምን ከላ ጥራይ እዩ ነዚ ክብሪ እዚ ትህበካ። ምኽንያቱ ዋላ ኣብ ህይወታ ዘሎ ዝኾነ ይኹን ንስኻ ዘይፈተኻዮ ብዘተኣማምን መንገዲ እያ ትቕይሮ። እዚ ሓደ መግለጺ ክብረታን ከም ተፍቅረካ ዘመልክት እዩ። ምኽንያቱ ህይወታ ምሳኻ ክትሕውሶ እያ ትደሊ። ካልእ ድማ ዝኾነ ይኹን ኣብ ህይወታ ሓድሽ ነገር ምስ ዝፍጠር ወይ ድማ ኣብ መደባ ዘሎ ነገር ከተማኽረካን ሓሳባትካ እንታይ ምዃኑ ንምፍላጥ እያ ትደሊ። እቲ ትህባ ምኽርታት ድማ ፈጺማ ኣይትድርብዮን እያ። ኣብ ተግባር እያ ተውዕሎ። ከም ዘለኻዮ ብመንነትካ እያ ትቕበለካ። ወይ ድማ ንዓኻ ክትስሕብ ናይ ብሓቂ መንነታ ኣይትልውጥን እያ። ኣሚና ተቐቢላ ምሳኻ ክትነብር ዝወሰነት ጓል እያ። እዚ ኩሉ ድማ ስለ ተኽብረካ እያ ትገብሮ። ካልእ መግለጺ ክብረታ ድማ ንኻልእ ወዲ ትህቦ ኣቓልቦ ወይ ተገዳስነት የለን። እዚ ክብረት እዚ ድማ ብብዙሕ መንገዲ እያ ተርእየካ። ካብ ንኣሽቱ ነገራት ጀሚሩ ክሳብ ዓቢ ነገር። ሓንቲ ጓል እዚ ክብሪ እዚ ኣርኣያትካ ማለት ዋላ ብጌጋ ብቴሌፎን ይኹን ብቴክስት ምስ ካልእ ወዲ ክተዕልል ወይ ክትራኸብ ዋላ ሓደ ሕማቕ ነገር ኣይሃልዎ ነዚ ክትገብር ፈጺማ ኣይትሓስቦን እያ። ምኽንያቱ ክብረትካ ከም ዝተንከፈትካን ወይ ከም ዘይተኽብረካ ስለ ዝስምዓ እዩ። ብጣዕሚ ረዛንን ጥንቅቕቲ ጓልን እያ ትኸውን። ብፍላይ ኣብ ሶሻል ሜድያ ንኸይትኸስረካ ብጣዕሚ እያ ትእርነብ። ንፍቕራዊ ርክብኩም ዘለዋ ዋጋ ዓቢ ምዃኑ ንኸተርእየካ እያ ትጽዕር። እዚ ዓቢ ክብሪ እንተሂባትካ ነዚ ዕድል እዚ ከይትኸስሮ። ሓምሻይ፣ ሓንቲ ጓል ምሳኻ ፍቕሪ እንተሒዝዋ ኩሉ ግዜ ትህበካ ይቕሬታ እዩ። ኣብ ፍቕራዊ ርክብ ኩሉ ግዜ ግርጭት ከም ዝፍጠር ጽቡቕ ጌራ እያ ትኣምን። ነቲ ኣብ መንጎኹም ዝፍጠር ጸገም ንኽትፈትሖ እያ ትጽዕር። ምናልባት ተጋጊኻ ሓደ ግዜ ይቕሬታ ምስ ትሓታ ብልባ እያ ይቕረ ትብለልካ። ቀልጢፋ ተስፋ ኣይትቖርጽን፣ ካልኣይ ግዜ ዕድል ክትህበካ እያ። እዚ መብዛሕትኡ ግዜ ኣብ ቀረባ ዝጸንሐት ጓል ብዙሕ ኣብ ልባ ዘየእተወትካ ወይ ፍቕራዊ ስምዒት ኣባኻ ዝነከየት ጓል፣ the moment ንስኻ ዝተጋገኻዮ ግዜ ካብ ህይወታ ወጺኻ ኣለኻ። ብሓቂ ተፍቅረካ ጓል እንተኾይና ግን ነቲ ጌጋኻ ኣሚንካ ይቕረ በልለይ ምስ ትብላ ዕድል እያ ትህበካ። ነዚኣ ከምዚኣ ዓይነት ጓል ብተደጋጋሚ ሓደ ዓይነት ጌጋ እንዳገበርካ ከይትሃስያ ተጠንቀቕ። ሓንሳብ እንተ ደኣ ካብ ልባ ኣውጺኣትካ ብፍጹም ካልኣይ ግዜ ዘይዕረ ነገር እዩ ዝኸውን። ስለዚ ስለ ተፍቅረኒ 10 ግዜ ይቕረ ክትብለለይ እያ ኢልካ ተደጋጋሚ ጌጋ ንኸይትገብር ኢለ እየ ዘዘኻኽረካ ዘለኹ። ዝኾነ ኮይኑ ግን እታ ናይ ብሓቂ ትደልየካ ብልባ ተፍቅረካ ጓል ኩሉ ግዜ ኣብ ይቕሬታ ትኣምን እያ። ፍቕራዊ ርክብ ኣብ ይቕረ ምብህሃል ከም ዝነብር እውን ትኣምን እያ። ካልኣይ ድማ ንስኻ ባዕልኻ ኣብ ይቕሬታ ንኽትነብር ትምህረካ እያ። ንሳ እውን ከማኻ ሰብ ስለ ዝኾነት ክትጋገ ትኽእል፣ ዘይምርድዳእ ክፍጠር ይኽእል። ብናታ ሓሳብ ወይ ድማ ብናታ ተግባር ኣብዚ ግዜ እዚ ንስኻ እውን ይቕረ ንኽትብል ትምህርቲ እዩ ዝኾነካ። ስለዚ ኣብቲ ንህይወት ዝመረጸቶ ወዲ ኩሉ ግዜ ይቕሬታ ትቕበል እያ። ሻድሻይ፣ ካብ ምፍታው ዝሓለፈ ፍቕሪ ምሳኻ እንተ ደኣ ኣለዋ፣ ሓንቲ ጓል ምሉእ ግዜ እያ ትበካ። ኣብቲ ዝደለኻዮ ግዜ ትረኽበካ እያ። ተቕርቦ ሰበብ የለን። ምኽንያቱ ምሳኻ ግዜ ምሕላፍ እቲ ዝዓበየ ትርጉም ዝህባ ነገር እዩ። ብሓንሳብ ትራኸቡ ጥራይ ዘይኮነ፣ ምሉእ ኣቓልቦኣ ናባኻ ብምግባር ነቲ ኩነታት ብጣዕሚ እያ ተስተማቕሮ። ንራኸብ ዶ ምስ ትብላ ብሓጎስ እያ ትመጽእ። ሓንቲ ጓል ምሉእ ግዜኣ ብዘይ ዋላ ሓደ ሰበብ፣ ብዘይ ዋላ ሓደ ምኽንያት ንድሕሪት ከይበለት ኩሉ ግዜ ተዳልያ፣ ተጸባቢቓ፣ ተጠንቂቓ መጺኣ ግዜኣ ምሳኻ እንተሕሊፋ ኣባኻ ሓደ ዓቢ ፍቕሪ ኣለዋ። ተቐበላ፣ እመን። ከም ሓዋ ስለ ትርእየኒ'ያ፣ ጥዕይቲ፣ ለባም ስለ ዝኾነት እያ። እምበር ንኻልእ ፍቕራዊ ነገርሲ ኣይትርእየንን እያ እንዳበልካ ንነብስኻ ኣይተደናግር። እዛ ጓል እዚኣ ዋላ ፍቕራ ብቓላ ተዘይገለጸትልካ ብጣዕሚ ብልባ ተፍቅረካ ጓል እያ።